حدا معلتي أب قدمي مستيات دويلكا نتا أب مستيات تريو زالخا سب كساب كندي تفتو مسكالو سبات زالكا محزنة فقرن مسار رقاقتكا نجزا رأسخا كم تنقالو سبات كيرخا فقر كتباي كالكان سلامنتا أي نجزا رأسخا مفكار كم بادنت ويتعبي زغطار اتي كامول عالم فقر الزبازلو لبخا نوعلو فقر كهب زي خلال المغنيات انتا ايو نجزا رأسخا مفكار مالت انتاي مالتيو مبزحتنا نعرسنا موقاس انت زي خوينو نعرسنا مفكار يخبدنا نجزا رأسخا مفكار مالت كاب عالم مفلاي مالت هيكونن يا قداس مسوشتاو سلامكا معراق مالتيو لومي نرأسخا بخمي تفتو بخمي دمانت زنبركا نايدخ مسمعيت ناب حيلة تغيرو زبل بزرزر كنرينا كسا موداتا مسانا تنحو سبسكرايب بمقبار دما سدرا بيت نايزكم نجر چانال كونو نسابات كتفتو تبقيو جنكا نسابات كتفتو انتدع خوينكا قدم قدادم نعرسخا كتفتو علكا سلامنتاي مخنياتو اتنخالوت اتبو فقري كابتي اوشت خازلو منچي زبقس ات منچ انت نغيصكن نخالوت اتبو فقرون يلن سلامنتاي نجزا رأسخا مفكار زخبدكا تذكر دو كاب قلعنت غزيخا تحيزكا نسابات كتفتو علكا نسابات كتحجز علكا كالو سبات نعاقا زلوهم سمعيت اقداس ايو እንዳተባሃልካ ኢኻ ዓቢኻ ከም ማሕበረሰብ ምትሕግጋዝን ንሰባት ዓቢ ቦታ መሃብን አገዳስ ነገር እዩ ኢልና ኢና ንኣምን ግን ድማ ኣብቲ ምትሕግጋዝን ንሰባት ዓቢ ቦታ መሃብን ዝብል ጽንሰ ሓሳብ ንገዛ ርእስኻ ዘይምፍቃርን ምዝንጋዕን ተሓዊስዎ ይኸይድ ብተወሳኺ ድማ ንገዛ ርእስኻ ንምንዓቕ ወይ ንምፍራድ ዝዳርገካ ሓደ ውሽጣዊ ድምፂ ኣሎ ንኣብነት ሓደ ጊጋ ክትገብር ከለኻ ከመይ ከምዝ ትገብር ስለምንታይ ኢኻ ከምዝ ትኾን ኢልካ በዓልኻ ንበዓልካ ትፈርድ እዚ ድምፂ እዚ ካበይ መጸ መብዛሕትኡ ግዜ ካብቲ ኣብ ከባቢኻ ዝነበረ ነቐፌታ ወይ ድማ ካብቲ ዓለም ንዓኻ ክትርእካ እትደልዮ ስታንዳርድ እዩ ዝነቅል ንገዛ ርእስኻ ምፍቃር ከም ትዕቢት ወይ ድማ ዓርስኻ ምፍታው ማለት እውን ሰልፊሽነስ እዩ ዝረአ ንኣብነት ንዓርስኻ ዝኸውን ግዜ ክትህብ ከለኻ ሰባት ስለምንታይ ትዕበ ወይ ድማ ስለምንታይ ንባዕልካ ጥራሕ ትሓስብ ኢሎም ክኸስኻ ይጅምሩ እዚ ድማ ንዓኻ ካብቲ ፍቕሪ ትወስደሉ መንገዲ ይርሕቐካ እዚ ክንብል ከለና ምናልባት ኣብ ህይወትካ ዝገጠመካ ኩነታት ትዝክር ትኸውን እዚ ሰራሕካዮ ነገር ሰብ እንታይ ክብለኒ ይኸውን ኢልካ ዝገበርካዮ ድዩ ወይስ ነገዛ ርእስኻ ኣገዲዱካ እቲ ሓቂ ንዓኻ ዘይኮነስ ንዓለም ንምሕጓስ እዩ ነይሩ ህድእ ኢልካ ሕሰብ ንምንታይ ኢኻ ነገዛ ርእስኻ እትንዕቓ ስለምንታይ ካልኦ ሰባት እንተበደሉኻ ሕድገት ትገብረሎም ነገዛ ርእስኻ ግን ትቐጽዓ እዚ ክሳብ ክንደይ ዓሚቕ ስነልቦና መሰረት ከም ዘለዎ ክንርኢ ኢና ቀዳማይ ምቅዳው ምስ ናይ ወጻኢ ዓለም ስለምንታይ ኢኻ ንርእስኻ ከም ዓርኪ ዘይትርእያ ምኽንያቱ ፍቕርኻን ስምዒትካን ካብ ውሽጥኻ ዘይኮነስ ካብቲ ሰባት ዝህቡኻ ርእይቶን ክትወስድ ኢኻ ተላሚድካ ሓደ ሰብ እንተዘይወዲሱካ ገለ ኣይበቃዕኹን ኢልካ ትሓስብ እቲ ጸገም ግን ንዓኻ ዝውስን ሰብ ዘይኮነስ እቲ ኣብ ውሽጥኻ ዘሎ እምነት እዩ ካልኣይ ውሽጣዊ ነቐፌታ ነገዛ ርእስኻ ምፍቃር ዝኸብደካ እቲ ኣብ ውሽጥኻ ዘሎ ድምፂ ንዓኻ ከም ተቃራኒ ወገን ስለ ዝርእየካ እዩ ንኣብነት ሓደ መዓልቲ ስራሕ እንተዘይሰሚሩልካ እቲ ድምፂ ነቲ ስራሕ ኣይትበቅዕን ኢኻ ዓቕሚ የብልካን ድኹም ኢኻ ይብለካ እዚ ድምፂ እዚ ካብቲ ዝሓለፈ ተሞክሮታት ካስተቐድሐ እዩ ንሱ ድማ ንስኻ ንኸይትጉዳእ ዝብል ሓለዋ እዩ ዝመስል ግን ንዓኻ ኣዝዩ የዳኽመካ ሳልሳይ ናይ ማሕበረሰብ ጽልዋ ኣብ ማሕበረሰብና ትሑት ክትከውን ከለኻ እዩ ወደሳት ዝግበረልካ ንርእስኻ ክብሪ መሃብ ወይ ምውዳስ ብዙሕ ግዜ ትዕቢት ተባሂሉ እዩ ዝጽዋዕ ስለዚ ካብ እዋን ቁልዕነትካ ጀሚርካ ነገዛ ርእስኻ ምፍታው ማለት ምስ ትዕቢት ኣተሓሒዝካዮ ኢኻ ዓቢኻ እዚ ድማ ኣብ ህይወትካ ንርእስኻ ከም ዘይትበቅዕ ጌርካ ንክትኣምን ይገብረካ ሕጂ ድማ ናብቲ ኣገዳሲ ነጥቢ ክንሰግር ነገዛ ርእስኻ ንክተኸብርን ንክተፍቅርን ዝሕግዙኻ መትከላት ፍቕሪ ናይ ገዛ ርእስኻ እንታይ ምዃኖም ክንርኢ ኢና ቀዳማይ ምቕባል መበገሲ ናይቲ ፍቕሪ ምቕባል ማለት ኩሉ ነገር ፍጹም እዩ ማለት ኣይኮነን ምቕባል ማለት ኣብ ሕጂ ዘሎ ኩሉ ኩነታት ጉድለታተይን ብልጫታተይን ሙሉእ ብሙሉእ ተቐቢለዮ ኣለኹ ማለት እዩ እዚ ማለት ንርእስኻ ንምምሕያሽ ኢልካ ነገዛ ርእስኻ ምቅላስ ማለት እዩ ሓደ መዓልቲ ንርእስኻ ኣብ ምስትያት ጠምታ
ብዛዕባ እቲ ዘይትፈትዎ ክፋል ህይወትካ ወይ ከዓ ስሕተትካ ክትሓስብ ከለኻ እዚ ክፋል እዚ ኣይደልን እየ ህላወ የብሉን ኣይትበል። የግዳስ እዚ ክፋል እዚ ክፋል ናይ መንነተይ እዩ በል። ነቲ ዘይትፈትዎ ክፋል ናይ ህይወትካ ንኣብነት ዘይተዓወትካሉ ስራሕ ወይ ድማ ናይ ስምዒታዊ ድኽመት ፀሓፎ። ድሕሪዚ እቲ ፀገም ክፋል ናይ ተመክሮኻ እምበር መወዳእታ ናይ ዕላማኻ ከም ዘይኮነ ኣረጋግፅ። ካልኣይ ምክንኻን ማለት ነገዛ ርእስኻ ብኸመይ ትሕልዋ ማለት እዩ። መብዛሕትእና ንመሓዙትናን ኣብ ዙርያና ንዘለዉ ሰባትን ከም እንጥንቀቐሎም መጠን ነገዛ ርእስና ኣይንጥንቀቕን ኢና። ክልተ ዓይነት ክንክን ኣሎ፣ ኣካላዊ ክንክን፣ ኣእምሮኣዊ ክንክን። ኣካላዊ ክንክን ኣዝዩ ዝቐለለ እዩ። ጽቡቕ ምግቢ፣ እኹል ድቃስ፣ ከምኡውን ምጽብባቕ። እዚ ንሰውነትካ እትገብሮ ክንክን እዩ። ኣእምሮኣዊ ክንክን ግን ኣዝዩ ኣገዳሲ እዩ። ንእምሮኻ እንታይ ትምግቦ፣ እቲ ትሰምዖ ሙዚቃ፣ እቲ ትርእዮ ቪድዮ ወይ ካብ ኣብ ዙርያኻ ዘለዉ ሰባት እትወስዶ ትምህርቲ ነገዛ ርእስኻ ዘለካ ፍቕሪ የዕብዮ ድዩ ወይስ ይንክዮ? ምክንኻን ማለት ሃብታም ምዃን ማለት ኣይኮነን። ምክንኻን ነገዛ ርእስኻ ክትሕግዝ እትኽእለሉ ትሕቲ ጽላል ናይ ኣእምሮኣዊ ሰላም ምፍጣር እዩ። ሎሚ ንዓኻ ዝሃንጽ ሓደ ነገር መሪጽካ ግበር። ሳልሳይ ምሕረት። ንርእስኻ ይቕረ ምባል እቲ ዝኸበደ ግን ከኣ ዝዓበየ ሓይሊ ዘለዎ እዩ። ይቕረ ምባል ማለት ነቲ ስሕተት ምዝንጋዕ ኣይኮነን፣ የግዳስ ንነፍስኻ ካብቲ ጾር ናይ ጥፍኣት ነፃ ምውፃእ እዩ። ሓደ ሰብ ጌጋ ክገብር ከሎ ይቕረ ክትብሎ ትኽእል ኢኻ። ብኣንጻሩ ድማ ነገዛ ርእስኻ ንዓመታት ኣብ ሓደ ጌጋ ክትነብር ትኽእል ኢኻ። ከምዚ ምግባርካ ግን ልክዕ ኣይኮነን። ፍጹም ኣይኮንኩን ግን ከኣ ካብ ስሕተተይ ክመሃር እየ ዝብል ሓሳብ ኣብ ውሽጥኻ ኣስርጾ። ንርእስኻ ከምቲ ኣዝኻ እትፈትዮ ህፃን ቆልዓ ጌርካ ሕሰባ። ንሓደ ህፃን ቆልዓ ጌጋ ክፍጽም ከሎ ትቐፅዖ ዲኻ ወይስ ትመኽሮ? ነገዛ ርእስኻ እውን ከምኡ ጌርካ ጠምታ። ራብዓይ ፍርሒ ምቕባል። ነገዛ ርእስኻ ምቕባል ማለት ብቑዒኻ ማለት ጥራሕ ኣይኮነን፣ ነቲ ዘይትፈትዎ ጽልኢት ወገናትካ እውን ምቕባል እዩ። መብዛሕትኦም ሰባት ነገዛ ርእሶም ዘይፈቱ ነቲ ዘይፈትዎ ክፋል ናይ ገዛ ርእሶም ክቕበልዎ ስለ ዝፈርሑ እዩ። ንኣብነት ንርእስኻ ከም ተናዳዲ ወይ ጉድለት ዘለዎ ሰብ ምቕባል ይኸብደካ። ግን እቲ ናይ ሓቂ ፍቕሪ ናይ ገዛ ርእስኻ ዝጅምር ኣብቲ ጉድለትካን ተናዳዲ ምዃንካን እዩ። ፍጹም ሰብ ከምዘየለ ኣሚንካ ነቲ ጉድለትካ ምፍታው ምስ እትጅምር ሓቀኛ ናይ ገዛ ርእስኻ ፍቕሪ ድማ ሽዑ ይጅምር። ሓምሻይ ናይ 5 ደቂቕ ርእሰ ምርመራ። መብዛሕትእና መዓልታዊ ጫውጫውታ ስለ ዝበዝሐና ምስ መንነትና እንራኸብ ሰባት ኣይኮናን። ንስምዒታትካ እንተዘይፈሊጥካዮም መዓልታዊ ትጭናቕ። ነብሲ ወከፍ ምሸት ቅድሚ ምድቃስካ እዞም 3 ሕቶታት ንርእስኻ ሕተት። ቀዳማይ ሎሚ ንርእሰይ እንታይ ጽቡቕ ነገር ገይረላ? ንኣብነት ጽቡቕ ምግቢ ተመጊበ ዶ ወይ ሓደ ንባብ ኣንቢበ ዶ ኢልካ ሕተት። ካልኣይ ሎሚ ንገዛ ርእሰይ ክቕበሎ ዘይኽእል እንታይ ዓይነት ሓሳብ ተሰሚዑኒ? ሳልሳይ ከመይ ኢለ ንገዛ ርእሰይ ይቕረ ክብላ ኢልካ ሕተት። ከምዚ ኢልካ ምሕታትካ ምስ ውሽጣዊ ስምዒትካ ዘለካ ርክብ ዝያዳ የጠንክሮ እዩ። ሻድሻይ ናይ ኣይፋል ደንበር። ፍቕሪ ንገዛ ርእስኻ ማለት ንኻልኦት ኣይፋል ንምባል ዘይምፍራሕ እዩ። ብዙሓት ሰባት ንርእሶም ዘይፈቱ ንኹሉ ሰብ ንምሕጓስ ኢሎም ንዓርሶም ስለ ዘጨንቁ እዩ። ኣይፋል ማለት ንኻልኦት ምቅዋም ማለት ዘይኮነስ ነገዛ ርእስኻ ምኽባር ማለት እዩ። ኣብ ዝኾነ እዋን ንዓኻ ዘይሃንጽ ወይ ዘይትግደሰሉ ስራሕ ወይ ጻውዒት እንተጋጢሙካ ብኣኽብሮት ኣይፋል ምባል ፈትን። ውጽኢቱ ድማ ንርእስኻ ዝያዳ ትረክብ፣ ንውሽጣዊ ሰላምካ ድማ ትሕሊ። ንርእስኻ ምፍቃር ማለት ንግዜኻ ዋጋ ምሃብ ማለት እዩ። ሻብዓይ ካብ ማሕበራዊ ሚድያ ምርሓቕ። ማሕበራዊ መራኸቢታት ሶሻል ሚድያ ዝዓበየ መወዳደሪ ፍቕሪ ናይ ገዛ ርእስኻ እዩ። ካልኦት ዘለዎም ናብራ ክትርኢ ከለኻ ርእስኻ ምስ ካልኦት ተወዳድር። ንርእስኻ ምፍቃር ማለት ምስ ካልኦት ዘይኮነስ ምስቲ ትማሊ ዝነበርካዮ ንስኻ ምውድዳር እዩ። ንዝተወሰነ ሰዓታት ስልክኻ ቀሚጥካ ምስ ገዛ ርእስኻ ጥራሕ ተዛረብ። እዞም ተግባራት እዚኦም ኣዝዮም ቀለልቲ እዮም፣ ግን ድማ ዝዓበየ ለውጢ ዘምጽኡ። ሓደ ተግባር ሓደ ግዜ ጥራሕ ዘይኮነስ መዓልታዊ ምግባር እዩ እቲ ሚስጥር። ፍቕሪ ንገዛ ርእስኻ መዓልታዊ ዝግበር መረፃ እዩ። ሓደ መዓልቲ ተዓዊትካ
ካልእ ግዜ ክትወድቕ ትኽእል ኢኻ ሓደ መዓልቲ ንርእስኻ ክትፈትዋ ካልእ መዓልቲ ድማ ክትነቕፋ ትኽእል ኢኻ ግን እቲ ፍቕሪ ንገዛ ርእስኻ ዝብል ጽላሎት ከምቲ ኣብ ፀሓይ ክትከይድ ከለኻ ዘይትገድፈካ ጽላሎት ኩሉ ግዜ ምሳኻ ክህሉ ይግባእ ዓለም ንዓኻ ክትበጽሓልካ ዘይትኽእል ደረጃታት ክትጽውዕ ትኽእል እያ ግን ንስኻ ንገዛ ርእስኻ ንስኻ እኹል ኢኻ ንስኻ ንፍቕሪ ትበቅዕ ኢኻ ኢልካ በዓልኻ ንበዓልካ ክትነግር ኣለካ ንዓለም ንምቕያር ዓብይ ስጉምቲ ውሰድ ንስኻ ናይ ህይወትካ መራሒ ኢኻ እቲ ዓብይ መሪሕነት ድማ ካብ ምፍቃር ንገዛ ርእስኻ እዩ ዝጅምር ሰባት ንምሕጓስ ዘይኮነስ ዓርስኻ ንምሕጓስ ጸዓር እምበኣር ክቡራት ተኸታተልቲ ምብራቕ ቲዩብ ንሎሚ ዝነበረና መደብ ነዚ ይመስል ከምዚኦም ዓይነት ትምህርታዊ ቪድዮታት ንምርካብ ቻናልና ሰብስክራይብ ብምግባር ቤተሰብ ኩኑ ኣብ ቀጻሊ ብኻልእ ቪድዮ ክሳብ እንራኸብ ሰላም ቅነ